በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ሰላም ሰላም ናይ ብርሃን ዩቱብ ተኸታተልቲ ከመይ ውዕልኩም? ንሎሚ ሒዘዮ መፅእ እኒአኹ መፅሓፍ ኢዮብ ናይ ዝሓለፈ መቐፀልታ ካብ ኣብ 24 ቋሪፅና ነርና። ሕዚ ደሞ ካብ ምዕራፍ 25 ክስካብ 28 ክነንብብና ከም ፍቓድ ኣምላኽ። ድሕሪ እዚ ብሊዳዊ ሽዋዊ ከምዚ ኢሉ መለሰ፣ ምልክን ረዓድን ናቱ እዩ። ኣብ ኣርኣያሙ ሰላም ይገብር፣ ንሰራዊቱ ክቆፅሮም ዝኽእል መን እዩ? ብርሃኑ ዘይበረቐ ከመን ኣሎ? ሰብ ደኣ ከመይ ገይሩ ኣብ ቅድሚ ኣምላኽ ክጸድቕ ወይ ውሉድ ሰበይቲ ከመይ ኢሉ ንጹህ ክኸውን ይኽእል? ኣሸኳይ ዶ ሰብ እዚ ሓሰኻ ወዲ ሰብ እዚ ኣብ ብዚ እንሆ ወርሒ እኳ ደሚቃ ኣይትበርህን፣ ከዋኽብቲ እውን ኣብ ቅድሚኣስ ጽሩያት ኣይኮኑን። ምዕራፍ 26 ድሕሪ እዚ ኢዮብ ከምዚ ኢሉ መለሰ፣ ነቲ ሓይሊ ዘይብሉ ከመይ ዝበለ ሓገዝካዮ፣ ነቲ ጽንዓት ዝሰኣነ ቅልጽም እውን ኣድሕንካዮ፣ ነቲ ጥበብ ዝሰኣነ ከመይ ዝበለ ምኽሪ ሃብካዮ፣ ክንደይ ፍልጠት ከ ዘይገለጽካሉ፣ መን ኢካ ዘረባ ተዛረብካዮ? እቲ ካባኻ ዝወፅእ መንፈስ ከ ናይ መን እዩ? ምውታትሲ ኣብ ትሕቲ ማያት ኣብ ትሕቲ እቶም ኣብኡ ዝነብሩ የንቅጥቅጡ ኣለዉ። ሲኦል ኣብ ቅድሚኡ ርዑቕ ማዕሙቕ ቁልዕ እዩ። ንሰሜን ኣብ ዶብ ይዝርግሓ፣ ንምድሪ ኣብ ገለ ዘይብሉ የንጥልጥላ። ንማያት ኣብ ደበንኡ ይቖጽሮ፣ እቲ ደበና እውን ብትሕቲኡ ይቅደድ። ደበናታቱ እናዘርግሐሉ ንገጹ ዝፈኑ ይሰውሮ። ብርሃን ጸልማት ክሳብ ዝፈላለ ንማይ ብክቢ ወሰኖ። ኣዕኑድ ሰማይ የንቅጥቅጡ፣ ብተግሳጹ ይሽበሩ። ብሓይሉ ንባሕሪ የናውፁ፣ ብጥበብ ከዓ ንትዕቢት ይወቕዖ። ብመንፈሱ ሰማያት ይጸሪ፣ ኢዱ ነቲ በራሪ ገበል ወግአቶ። ካብቲ መገድሲ እንሆ እዚ ሓደ ጫፍ ጥራይ እዩ። እቲ ብዛዕባኡ እንሰምዖ ሕሹክሹክ ክንደይ ቁሩብ እዩ? ነቲ ነጎድ ስልጣኑ ከ መን እዩ ከስተውዕሎ ዝኽእል? ምዕራፍ 27 ኢዮብ መሊሱ ብምስልኡ ከምዚ ኢሉ ተዛረበ፣ እቲ ንነፍሰይ ዘማርራ ኩሉ ዝኽእል ንመሰለይ እውን ዘግድፈኒ ኣምላክ ሕያው እዩ። እስትንፋሰይ ኣብ ውሽጡ መንፈሰይ ኣምላክ እውን ኣብ ኣፍንጫይ ክሳብ ዘሎ ከናፍረይ ኮቶ ሕስም ኣይክዛረባን፣ ልሳነይ ሓሶት ኣይከውፅኣን እያ። ንኣኻትኩም ቁኑዓት ኢኩም፣ ምባለይሲ ካባይ ይርሓቅ። ክሳብ ሞተይ ካብቲ ብዘይ ጉለት ምዃነይ ኣየግልስን። ንጽድቀይ ኣጽኒዐ ኣሕዞ፣ ኮቶ ኣይሰዶን። ካብተን መዓልትታት ልበይ ስለ ሓንቲ እኳ ኣይነቅፍን። ጸላእየይ ከም ረሲን ዝቃወመኒ ከም እኩይ ይኮን። እቲ ረሲእ ንነፍሱ ኣምላክ እንተቆረጾ እንታይ መንጠላሲ እንታይ ተስፋ ኣለዎ? መንከራ እንተወረደስ ኣምላኽ ዶኮነን ምህላልኡ ይሰምዖ ይኸውን? ወይስ ነቲ ኩሉ ዝኽእል ሃረርታ ዶ የብሉን እዩ? ኩሉ ግዜ ዶ ናብ ኣምላኽ ይምህለል እዩ? ኣነ ብዛዕባ ኢድ ኣምላኽ ክምህረኩም ንሓሳባት እቲ ኩሉ ዝኽእል ኣይክሓስበልኩምን እየ። እንሆ ኩለኩም ባዕልኩም ርኢኩምዎ፣ ስለምንታይ ደኣ ከንቱ ተዛረቡ ኣለኹም? ኣምላኽ ነቲ ረሲእን ዝህቦ ዕድል እቲ ጨካን ካብቲ ኩሉ ዝኽእል ክቅበሎ ርስቲ እዚ እዩ።
ደቁ እንተበዝሑ ኣደዳ ሰይፍ እዮም፣ ውሉድ እውን እንጌራ ኣይጸግቡን። እቶም ተረፍ ብሞት ይቀበሩ፣ መበለታቱ ኣየልቅሳን። ንብሩሲ ከም ሓመድ እንተ ኣከቦ፣ ክዳውንቶም እውን ከም ጭቃ እንተደለቦ ንሱ ይድልብ። ግናከ እቲ ጻድቕ እዩ ዝኽደኖ፣ ነቲ ብሩር እውን እቲ ንጹህ ይመቐሎ። ከም ቁንቁኖ ቤቱ ይሰርሕ፣ ከምቲ ሓላዊ ዝሰርሖ ጎጆ እየ። ብሃብታሙ ይድቅስ፣ ምስኡ ገለ እኳ ኣይመልአን። ኣዒንቱ ቋሕ ኣይብላን እሞ የሎን። ፍርሃት ከም ማያት ኮይኑ የርክቦ፣ ህቡልቡላ ብለይቲ ይምንጥሎ። ንፋስ ብምብራቕ ኣልዒሉ ይወስዶ፣ ከምቲ ቦትኡ ይነቅሎ። ኣምላኽ ብዘይ ምሕረት ይወርደሉ፣ ካብ ኢዱ ቀልጢፉ ክሃድም ይደሊ። ሰባት ኣእዳዎም የጣቕዕሉ፣ ካብ ቦትኡ እናፈጸዩ የውፅኦም። ምዕራፍ 28 ንብሩርሲ መብቆሊ ነቲ ወርቂ እውን ዝፈሰሉ ቦታ ኣለዎ። ሓፂን ካብ ምድሪ ኣስራዚ ከዓ ካብ እምኒ እዩ መኪኩ ዝወፅእ። ሰብ ንጸልማት ወሰን ይገብረሉ፣ ናይ ጸልማት ናይ ድነ ሞት ኣእማን ከዓ ክሳብ መወዳእታ ይምርምሮ። ካብቲ ሰብ ዝነብረሉ ርሑቕ ንታሕቲ ኣዕሚቑ ይኩዕት። ካብ እግሪ ተረሲዖም፣ ካብ ሰብ ርሒቆም ተንጠልጢሎም ይዝምብዩ። ካብ ምድሪ እዩ እንጌራ ዝወፅእ፣ ማዕሙቕ ግና ከም ብሓዊ ይግምጠል። እቲ ኣእማና ናይ ሰፊሮስ ስፍራ እዩ፣ ድኹም ወርቂ ከዓ ካብኡ ይርከብ። ነታ መገዲ ኣቲኣ ነፍሪ ዘበለ ኣይፈልጣን፣ ዓይኒ ንስሪ እውን ኣይረአየታን። እቶም ዕቡያት ኣራዊት ኣረግጽዋ፣ ኣንበሳ እውን ኣይሓለፈን። ሰብ ንኢዱ ናብ እምኒ ብላድ ይዝርግሓ፣ ነክራን ካብ ስሩ ይግምጥሎም። ኣብ ውሽጢ ኣካውሕ ነኰላት ይነድል፣ ኣዒንቱ እውን ኣብኡ ክቡር ዘበለ ትርኢ። መገዲ ማያት ከይነጥብ ይዓብሶ፣ ንስውር ነገር ናብ ብርሃን የውፅኦ። ግናከ ጥበብሲ ኣበይ እያ ትርከብ? ምስትውዓል ከ ኣበይ እዩ ቦታኣ? ዋጋኣ ዝፈልጥ ሰብ የልቦን። ኣረ ኣብ ምድሪ ህያብ እኳ ኣይትነብርን፣ ማዕሙቕ ንሳ ኣባይ የላን ይብል፣ ባሕሪ እውን ምሳይስ የላን ይብል። ብጽሩይ ወርቂ እኳ ኣይትዕደግን፣ ብሩር ንዋጋ ኣይምዘንን እዩ። ብወርቂ ኦፎር ብኽቡር ዕንቁን ሰፊሮስ ኣይትምዘንን፣ ወርቂ መረፅንን ኣይመስልዎን። ንቃሑ ወርቂ እውን ኣይትልወጥን። ብዛዕባ ኣዕኑቕ ክሪስታልን እኳ ኣይተዛረበን። ምጥራይ ጥበብሲ ካብ ሉል ዝበልጽ እዩ። ናይ ኢትዮጵያ ቶፖዝዩን እኳ ኣይመሳሰላን። ብጽሩይ ወርቂ ኣይትምዘንን እያ። ኣረ ጥበብሲ ካበይ እያ ትመጽእ? ቦታ ምስትውዓልከ ኣበይ እዩ ዘሎ? ካብ ዓይኒ ኩሎም ህያው ሕብእቲ እያ፣ ካብ ኣዕዋፍ ሰማይን ክውልቲ እያ። ማዕሙቕ ሞት ብኣዛና ወሬኣ ሰሚዕና ይብሉ፣ ንወሰናት ምድሪ ዝቃሞቶ፣ ነቲ ኣብ ትሕቲ ሰማይ ዘሎ ኩሉ ዝርእዮ ንሱ እዩ እሞ መገዳ ዘስተውዕልሲ ኣምላክ እዩ። ንቦታኣ ዝፈልጥ ንሱ እዩ። ንሱ ንንፋስ ሚዛን ምስ ገበረሉ፣ ንማያት ከዓ ብሰፍሪ ምስ መዘኖ፣ ንዝናምሲ ሕጊ ንወርቂ
ንዝናምሲ ሕጊ ንበርቂ ነጎዳ መገዲ ምስ መደበሉ ሽዑ ረአያ እሞ ገለጻ ኣቋማውን መርመራ ንሰብ ድማ እንሆ ፍርሃት እግዚአብሔር ጥበብ እዩ ካብ ክፉእ ምርሓቅ ከዓ ምስትውዓል እዩ በለ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ። ይቕጽል ምዕራፍ 29